እሺ እግዚአብሔር ምሕረት ይዕብየልና እሞ እንታይ ለኸም ዝጅመርኩ ኣይፈለጥኩን ናፍቲ እግዚአብሔር ቅድም ዝሃበና ሓሳብ ቅድሚ ምኻደይ ጎይታ ክረዳኣና ንልቢ ኩላትና ከኣመታን ክድግፎ ልቢ ሰብ ከምቲ መጽሓፍ ዝነግረና ጎራሕ ሕሱም ዝብለና ልብና መታን ክንረኽቦ ምስ ልብና ኮይና ናብ እግዚአብሔር መታን ክንቀርብ ገለ ብዛዕባ ትሕት ምባር ርኢና ናብቲ ሓሳብ ክንከይድ ኢና ልቢ ሓደገኛ እዩ ንምረቱ ባዕሉ ዝፈልጦ እንዳሰሓቐ ከዓ ዝጉይ እዩ ንልበይ ይፈልጦ እየ ዝብል ወላ ሓደ የለን መጽሓፍ ቅዱስ ክነግረና ሓደ እኳ ንልበይ ኣፅረዮ ክብል ዝኽእል ወላ ሓደ የለን ኢልና ስለዚ ልብና ፈትሸኒ መርምረኒ ረኣየኒ መንገዲ ዓመፃ እንተልየኒ ከዓ ናፍቲ ናይ ዘለኣለም ህይወት መንገዲ ምርሓኒ ኢና ክንብሎ ዘለና እምበር ልብና ባዕሉ መንገዲ ይምድብ እዩ ሕጂ ነፍሲ ወከፍ ልቡ ከመሎ ክምርምር ኣምላኽ ይደልየ እዩ ምክንያቱ ልቢ ሰብ ትሕት እንተዘኣ ዘይሉ ለጠቕ እንተደኣ ዘይሉ ናብ ህይወት ሰብ ወይ ድማ ናብ ህይወትና መከራ ዘምፅኣልና ንሱ እዩ መከራ ንህይወትካ መከራ ዝኾነ ነገር ዘምፅእ ልቢ እዩ ልቢ ክንድቲ ዝኸዶ ክንድኡ ኻ መከራ ንህይወት ናይቲ ሰብ እዩ ዘምፅኣሉ ሽዑ ኢኻ ንጎይታ ንሞጋሰኻ ሳብኤኻ ተውዕለን ትብሎ ኣብኤኻ ተዕርፈን ሽዑ ንሱ ከዓ ከምዚ ይብል ኣብቲ ፅብቕተይ ፍትውተይ እንተዘይፈሊጥክስ ኣሰርተ ሞጋሰ ሰዓብ ኢሉ ዳዊት ከምዚ ዝተሸገረ ይመስለኒ ኣብ መዝሙር ዳዊት ደጋጊሙ ንእግዚአብሔር ልቡ ከንፀሃሉ ዝሓቶ ዝነበረ ልበይ ረኣዩ ዝብሎ ዝነበረ ከዕርፍ ስለ ዝደሊ እዩ ብሰላም ክነብር ስለ ዝደሊ እዩ ከምቲ ብ23 ዘሚርዎ ዘሎ ብሩባ ሩባ ድንመት እኳ እንተኸደ ክፉእ ኣይፈርህን እየ ማለት ኣምላኽ ምስኡ ዝኾነ ሰብ ጥራይ ክፉእ ዘይፈርህ ልክዕ ከምቲ ኣብ መዝሙር ደቂ ቆራሕ ዘሚሮሞ ዘለዉ ንዓና እግዚኣብሔር መዕቆብን ሓይልን እዩ ብግዜ ፀበባውን ፍጡን ረድኤት ኢሎም ስለዚ ኢሎም ሽዑ ንምድሪ ከዘንትውዋ ከለዉ ምድሪ እንተተናወፀት ማያታ እንተዓፈረ እንተ አንቀጥቀጠት እንተ ተገምጠለት ንሕና ኣይንፈርሕን ኢና ኢሎም ስለዚ ብልብኻ ኣብ እግዚኣብሔር ብትድገፈሉ መጠን ብኡ መጠን ሰላም ኣምላኽ ስለ ዝገዝኣካ እዩ ብኡ መጠን ንልብኻ ኣምላኽ ስለ ዝውንኖ እዩ ስለዚ ልቢ ትሕት ክብል ኩሉ ግዜ ቃልሲ የድልየ እዩ ልቢ ትሕት ተዘይሉ ሰብ ብዕረፍቲ ኣይመላለስን እዩ ድኹም ተሊ እግዚኣብሔር ሓይሊ ይቦ እዩ ስኑፍ ተሊ ከዓ ብርታዕ ኣይውስኸ እዩ ንእግዚኣብሔር ድፅበዩ ከዓ ሓይሎም ይሕደስ እዩ ከም ንስሪ ብኽናፍ ይኸዱ ኣይደኽሙን ይጎዩ ከዓ ይሕለሉን እዮም ልቢ ትሕት ተዘይሉ ግን ቀዲሞ ትሕለል ዝገብረካ መከራ ናይ ልቢ ከቢድ እዩ ዝብለኩም ነዚ ኣብ ልብኻ ስለ ዝኾነ ኩሉ ሽግራትካ ኣብ ውሽጥኻ ይትፍፀም ስለዚ ሰብ እዚ ምዃኑ እንተደኣ ተረዲእዎ ለጠቕ ምባል የድልየ ኣነ ለጠቕ በል እንተደኣ ኢለየ ሰብ እንድሕር ዘይሰሚዕኒ ክመፅኦ ዘለዎ ነገር ስለ ዘይፈልጥ እዩ ትሕት ብዘይምባል ሰይጣን ኣብ ህይወት ናይ ሰብ ስፍራ ክረክብ እዩ ዘይብሉ ትሕት ምባል ንህይወትካ እምበር ንኻልእ ሰብ ኣይኮነን ለጠቕ እትብል ንህይወትካ ክትብል ኢኻ ሰይጣን ኣብ ህይወትካ ቦታ ከይረክብ እዩ ንሰብ ካልእ መከራ መከራ ኣይኮነን እዩ መስቀል እኳ ጎይታ ወዲ ሰብ ሕጂ ኸበረ ኢሉ ዝኸዶ ምኽንያት ነይርዎ እዩ ብፀጋ ናይ እግዚኣብሔር ዋላ ሞት ክጥዕም ከም ዘለዎ እዩ ነጊርና ንኹሉ በቲ ዝህበካ ሓይሊ ትኽእሎ ኢኻ ለጠቕ ተዘይልካ ግን ምንም ዘይኮንካ ከለኻ ግን ኣይትኽእሎን ኢኻ ናብራ ምንም ዘይኮንካ ከለኻ ጭንቀት ኣይትኽእሎን ኢኻ እንተ ደኣ ለጠቕ ኢልካ ግን በቲ ሓይሊ ዝህበካ ንኹሉ ትኽእሎ ኢኻ ስለዚ ኩሉ ሰዓ ህይወትና ክሳብ ክንደይ ለጠቕ ኢላ ኣላ ክንመዝን እግዚኣብሔር ድልና ሰብ ተረጋጊኡ ዝነብር ትሕት ተኮይኑ ጥራይ ሰብ ትሕት ተዘይሉ ተረጋጊኡ ኣይነብርን ዓሪፉ ይነብርን ንሕና ይንፈርህ ኢና ኣይብልን
ስለዚህ ብተኻለና መጠን ለጠቕ መባል የድልየና እዩ ትሕት መባል የድልየና እዩ ኣትሊስት ለጠቕ ንብል መጀመርያ ድምፂ ኣምላኽ ውናዊ ኢና ንረኽቦ ትሕት ምስ በልካ እግዚኣብሔር ንልብኻ ይዛረቦ ድምፂ ኣምላኽ እናተናጠረ ናባኻ ይድመፅእ ኣውድዮ ንምስማዕ ሓይሊ ትረክብ መዝሙር ንምስማዕ ሓይሊ ትረክብ ንኣምላኽ ንምስማዕ ሓይሊ ትረክብ ግን መዓስ ልብኻ ለጠቕ ምስ በለ ልቢ ለጠቕ እንተዘይሉ ግን መንባር ኣይትኽእሎን ኢኻ ሰብታ ኮይኑ መንባር ሲኢኑ እንተደኣይኩም ለጠቕ ኢሎ ኣይክእሎን ለጠቕ ዘይበለ ሰብ ምስ እግዚኣብሔር ክመላለስ ኣይክእልን ምስ ኣምላኽ ክኸይድ ኣይክእልን ስለዚ መከራ ትሕት ናይ ዘይምባል ሰብ ኣይፈልጦን ለጠቕ ተዘይልካ መከርኡ ኣይትኽእሎን ኢኻ ጭንቀቱ ኣይትኽእሎን ኢኻ እትሰምዕ ዘላቶ እዝኒ ዘለዎ ኩሉ ይስማዕ ከምቲ መንፈስ ንኣብያተ ክርስቲያናት ዝብለን ዘሎ እዝኒ ዘለዎ ኩሉ ይስማዕ ዝበሎ ሰብ ለጠቕ እንተዘይሉ ጭንቀቱ ኣይክእሎን መከርኡ ኣይክእሎን ዝርአ ስለ ዘሎ መከራ ኣይኮነን ብሓዊ ምስ ትኸይድ ኣነ ምሳኻ ኢልኮ እዩ ብማያት ምስ ትኸይድ ኣይጥሕሉንኻን እዮም ኢልኮ እዩ ብሩባርባ ድህመት እኳ እንተኸድካ ክፉእ ኮይ ትፈርሕኒ ኢኻ ምድሪ እንተተናውፀት እንተተገምጠለት ንሕና ኮይ ንፈርሕና ኢሎም ኮ እዮም እንታይ ደኣሉ ፀገም መስለኩም ለጠቕ ተዘይልካ ትሕት ተዘይልካ ዲያብሎስ ኣብ ሂወትካ እዩ ስፍራ ዝረክብ ሰይጣን ኣብ ሂወትካ እዩ ስፍራ ዝረክብ ምንም ዘይኮንካ ገለ ከም ዝኾንካ ክትርበሽ ኢኻ ትውዕል ምንም ዘይኮንካ ዓቕልኻ ኢኻ ተፅብ ምንም ዘይኮንካ ነግራም ሰብ ኢኻ ትቕየር ስለዚ ኣምላኽ ንኹላትና ለጠቕ ክንብል ይሓግዘና ግን ከም ዕላማ ልበይ ትሑት እንዲሉ ጎይታ ከም ዕላማ ኸ ልብና ትሑት ይኸውን ዘሎ ካብዛ ትሕትና እዚኣ ንምውፃእ ዘይመፅእ ፍላፃ ናይ ሰይጣን የለን ናብ ኢየሱስ ክርስቶስ ዝመፅእ ዝነበረ ፍላፃ ንሱ እዩ መስቀል ተሰኪሙ ክኸይድ ከሎ እቲ መስቀል ኣይኮነን ከቢድዎ ካብቲ መስቀል ንላዕሊ ክብደት ዝነበረ እቶም ኣብ ዝርእዩ ዝነበሩ ጸላእት እዮም ማለት ወዱ ንኣምላኽ እንተደኣ ኾንካ ደኣ እስኪ ይብልዎ ነይሮም ርእስኻ ድሕን ፈታኒ ዝኾነ እዋን ኣምላኽ ክኸዶ ኢሉ ዝመደበሉ መንገዲስ ግደፍዎ ዝብልዎ ካብ መንገዲ ኣምላኽ ዘውፅኦ ግን በዚሖሞ ሽዑ ጎይታታ ኢሉ ኣቦይ ዝገብርዎ ስለ ዘይፈልጡ ኣይተሓዘሎም እዩ እንታይ ማለት ይመስለኩም ኣብ ሰላም እየ ምንባር ዝደሊ እዩ ዝብል ዘሎ ኣብ ዕረፍቲ እየ ክነብር ዝደሊ ብፀጋኻ ክነብር እየ ዝደሊ ብሂወት ክነብር እየ ዝደሊ እዩ ዝብል ነይሩ ስለዚ ንወለ ሓደ ሰብ በደላይ ሓዘን ነዚ ዝኾነ ነገር ኣብ ሂወትካ ክለዓል ከሎ መንፈስ ይኽትብል ዘለካ ሰይጣን እዩ ሰብ እንተልካ ትጠፊ ኢኻ ሰብ እንተልካ ኣብ ሽግር ተወድቕ ኢኻ መጽሓፍ ቅዱስ ብንጹር እንታይ ነጊርና ኣሎ መስለኩም ውግእና ምስጋን ደምን ኣይኮነን ውግኡ ምስጋን ደምን ዝተቐየሮ ሰብ መከርኡ ንኹሉ ግዜ ኣይውዳእን ረድኤት ናይ እግዚኣብሔር ኣብ ሂወቱ ኣይርከብን ፀበባ ኩሉ ግዜ ሙስ እዩ ጭንቀት ኩሉ ግዜ ሙስ እዩ እንታይ ደኣ ለጠቕ እንተይሉ ግን ዝኾነ ይኹን ንዓኺ ክወግኣሉ ተሰርሐ ኣፅዋር ኣይጠቅምን እዩ ዝበሎ ቃል ኣብ ሂወት ይፍፀም እዚ ርስቲ ባሮት እግዚኣብሔር ይፅድቆም ከዓ ካባ ይብል እግዚኣብሔር ይብል መጽሓፍ ቅዱስ ስለዚ ለጠቕ ብዘይምባል ዝመፅእ ብዙሕ ሽግር ከም ዘሎ ክንፈልጥ ኣምላኽ ይደሊ ሪስቶር ክትከውኑ ግዜ ይወስድ እዩ ዳሕራይ ሪስቶሬሽን ናይ ሂወት የድሊ ብድሕሪ እዩ ናይ ፅምዋ ግዜ ምስ እግዚኣብሔር ናይ ንስሓ ግዜ ምስ እግዚኣብሔር የድሊ እዩ ጎይታ ምሕረት ሃበኒ ትብለሉ ግዜ የድሊ እዩ እቲ ብትሕት ብዘይምባልካ ስፍራ ዝረኸበ ኩሉ ካብ ሂወትካ ተፀራሪጉ ናይ እግዚኣብሔር ነገር ክሳብ ዝገዝኣካ ንእግዚኣብሔር ሰሚዕካ ትባረኸሉ መዝሙር ሰሚዕካ ትባረኸሉ ቃሉ ሰሚዕካ ትባረኸሉ ግዜ ክሳዕ ዝመፅእ ሪስቶር ምዃን የድልየካ ስለዚ ንዲያብሎስ በዚ ነገር እዚ ስፍራ ይንሃቦ ጎይታ ስፍራ ይሃቦን ቅልስና ምስጋን ደምን ኣይኮነን ምስ ሰብ ዝበሃል ሽግር የብልናን ሰብ ምስ ሰብ እንተ ደኣ ሽግር ክገብር ጀሚሩ ግን ካብ ትሕት ምባል ወፂ ኣሎ
كونه لم يمسقلو خازلو نغويتا خنردو ينخلينا زغبرو ايفلطن يم واي نافتنا لهم ما انت حساب بزبيله خسغري نمنتاي ام زي فلطو ጳውሎስ ናብ ሰብ ገላትያ ክጽሕፍ ከሎ ከምዚ ኢሎም ኣቱም ዓያሹ ሰብ ገላትያ ቀደም ኢየሱስ ክርስቶስ ኣብ ዕንትኹም ከም ስቁል ትርእይዎ ነይርኩም ሕጂ ደኣ ነቲ ሓቂ ከይትእዝዝዋ እንታይ ዓዚብኩም ኢሉ ሰብሲ ጽቡቕ ገይሩ ንጎይታ ይፈልጦ እዩ ክትብሎ ትጸንሕ እሞ ጽውጽዋይ ዝኾነ ናብራኻ ክነብር ትርእዮ ሽዑ ጳውሎስ ክጽሕፍ ከሎ ናብቲ ሰብ ብስሙ ገይሩ ኣድራሹ ይሂቡ ከምዚ ኢሉ ይጽሕፈሉ ኢየሱስ ክርስቶስ ቅድሚ ሕጂ ኣብ ዕንትኻ ከም ስቁል ትርእዮ ነርካ ሕጂ ደኣ ንሓቂ ከይትእዘዝ እንታይ ዓዚምካ ይብሎ ምዕዛም ምድንቋር እዩ ትድንቁር በቃ ሰብ ክሳብ ዝገርሞ ትድንቁር ጎይታ ኢየሱስ ኣብ ዘመኑ ንፈሪሳውያን ዝጸርፎም ዘሎ ዝመስሎ ሰብኣይ ሰኣንን ይኸውን ይጸርፍ ግን ኣይኮነን ነይሩ ሓቂ ይነግሮም ነይሩ ኣቶም ደናቁርቲ ኢልዎም ሰብ እንተ ደኣ ጸልሚትዎ ይድንቁር ናይ ብሓቂ ደንቆሮ ዝቕየር ደንቆሮ ነጊርካዮ ዘይርድኦ ጥራይ እንተ ደኣ ሰብ ደንቂሩ ክተረድኦ ይትኽእልን ኢኻ ኣቱም ደናቁርቲ ዝብሎም ዘሎ በቃ ነቲ ናይ እግዚኣብሔር ነገር ከይሰምዑ ፋይናል በፂሖም እዮም ደንቂሮም እዮም ሰብ ይድንቁር እዩ ዛትዋይ ትሕት ክብል ዘለዎ እግዚኣብሔር ክረድኦ ኣምላኽ ክረድኦ ዝደሊ ሰብ ትሕት ክብል እዩ ዘለዎ እንተዘይ ኮይኑ ሰብ ይድንቁር እዩ ኣቱም ደናቁርቲ ዝብሎም ዝነበረ ናይ ሓቂ ጸልሚትዎም ስለ ዝነበረ ነገረና ይብልዎ እሞ ነጊርዎም ዘይርድኦ ጸልሚትዎም እንዲዩ ኣእምሮኦም ጸልሚቱ ካብ ህይወት ኣምላኽ ካርሒቆም ኢሉ ኣእምሮኦም ተጸልሚቱ ደንቂሩ ይበሃል ሰብ ተደኣ ደንቂሩ ትብሎ ኣእምሮ ጸልሚት እዩ ናብ ሞት እናኸደ ከሎ ናብ ጥፍኣት እናኸደ ከሎ ሓቂ ነጊርካያ ዘይሰምዕ ኩሉ ደንቂሩ እዩ ዝብሎ ኣምላኽ ኣቱም ደናቁርቲ ናብ ጥፍኣት ዘለዓለም እናኸደ ሰብ ዘይምለስ እንተ ደኣ ኮይኑ ደንቂሩ እዩ ዘሎ ኣምላኽ ግን ሎማዓንቲ ብርሃን እዩ ስለ ዘለና ኣብ መጽሓፍ ቅዱስ ኣብ ብሉይ ኪዳን እንታይ ይብሎ ነይሮም መስለኩም ቱሚምን ኡሩሚን ዝበሃል ነይሩ ንሳተን ይብርሃን ሓቅኻን ብርሃንካን ለኣኽ ንሰን ይምርሓኒ ሓቂ ኣሎ ብርሃንካ ኣሎ ዝገርመኩም ዳርጋ ኩሉ ሰብ ፍልጠት እዩ ተዓጢቑ ዘሎ እምበር ብርሃን ኣይተዓጥቀን ፍልጠት ኣለዎ ብርሃን ግን የብሉ ፈሪሳውያን ከዓ እቲ ቃል ይፈልጥዎ እዮም ንጎይታ መጺኡ ምስ ሓቶት ኣብቲ መጽሓፍ ከመይ ተንብብ ኢልዎ ቅድምቲ ኩሉ ኣብ መጽሓፍ ዘሎ ሕግታት ፈጽሞ ኢሉ ፈጺመ ከመይ ኢኻ ከተንብብ ኢልዎ ምክንያቱ ሰብ ብርሃን የድልዮ እዩ ብርሃን እዩ ዘድልዮ ንሰብ ሓቅኻን ብርሃንካን ንሳተን ይምርሓኒ ሓቅን ብርሃን እንተዘይረኺብካ ኣብ ጸልማት ኢኻ ትነብር ኣብ ጸልማት ከም ዘለኻ ከዓ ተነጊርካ ክትሰማዕ ኣይትኽእልን ኢኻ ስለዚ ኣብ ዘመኖም ኣብ ገጾም ኣቱም ደናቁርቲ ኢልዎ ድንቁርና ዝመልኦም ኮይኖም ተረኺቦም ደንቂሮም ካብ ህይወት ኣምላኽ ካርሒቆም ክገርመኩም ትሕት ዘይምባል ደንቆሮ ይገብረካ እዩ ነቲ ኣምላኽ ዝብሎ ዘይትሰምዖ ሰብ ይገብረካ እዩ እግዚኣብሔር እንታይ ይብላ ኣሎ ዘይትሰምዕ ይገብረካ እዩ ኣነ ይግረም ነይረ ጎይታ እንታይ ኢልና ምስለኩም ኩሉ ሰብ ነቲ ዝሰምዖ ዘሎስ ብልክዕ ዝሰምዖ እዩ ዝመስሎ ኢሉ ምክንያቱ ፍልጠት ጥራይ ስለ ዝሕዝ ዘድልየ ግን ብርሃን እዩ ሓቅኻን ብርሃንካን ለኣኽ ንሳተን ይምርሓኒ እዩ ብርሃን የድልየና እዩ ነዚ እዩ ግዜ ሂብና እግዚኣብሔር ኣብ ህይወትና ብርሃኑ ክልእኾ ብርሃን እዩ ኣብ ጸልማት ዘብርህ ጸልማት ከዓ ዘይሕዞ ብርቱዕ ብርሃን እግዚኣብሔር ክሰደልና ምሕረት ክንልምን ዘለና ኣብ ህይወትና ኣብ ናይ ነፍሲ ወከፍና ኣብ ግልና ህይወት ብርሃን ዝደልዩ ሰባት ክንከውን ብርሃን ዝምነዩ ሰባት ክንከውን ኣብ ጸልማት ዝነብር ህዝቢ ምንም እንታይ ይገብር ከም ዘሎ ይፈልጥን እዩ እንታይ ይሰርሕ ከም ዘሎ ይርእን ናብ ብርሃን ምስ መጻኻ ግን እቲ መጋረጃ ኮይንካ ዘሎ ኩሉ ይቕንጠጥ ናብ ብርሃን ምስ ኣተኻ ግን ጸልሚትካ ዝነበረ ኩሉ ይበርሃልካ ስለዚ ምንጭ ናይ ዝኩሉ ለጥቕ ምባል እዩ
تحت انتدائلنا بقدم እግዚአብሔር ብርሃን ይሰድድ ببرهان كائنا برهان رئيس لنا نحن بينا شو أملاخ زي برهان لسه ببرهان زمال على السبيل برهاننا أملاخ كتفولت إيز قبر كان مجمرتها قال نيريلو تقدم ما بإግዚአብሔር تقدم ما أملاخ نيريلو هيوت أو نيرايلو تهيوت كا برهان نايسب نيرايلو نسب برهانو إذ قال زيو نسب برهانو أملاخ بعلي سلازي እግዚአብሔር أبزد حراي زمن زي برهان زملأت بيتي خلال برهان زتملؤ دقيقو كلال نحق إدك برهان دك أسألماتن زفليلو جزي برهان كي بريهل كي كبر እግዚአብሔር كأوتيل كي إمو تنسيق كبرهيل مصحف قدس برهان كمس نصب زلنا ويدما تزعبينا እግዚአብሔር برهان كورد نصب زلنا بحد مخنياتي أبتن دحروت معالتات كفو زمن كم زمت زفلت يلو نيرو ጸልማት ንምድሪ ከምዝ ኸድና ነጊሩ ነይሩ ኢሳያስ ብዛዕባ እዚ ብርሃንኪ ወፂልኪ ቅድሚ ባሉ እንታይ ኢሉ ጸልማት ንምድሪ ድቕድቕ ጸልማት ድማ ንህዝብታት የጎልብቦም ስለዘሎ ዓለም ብጸልማት ያ ተጎቢባ ዘላ ግደፍ ዓለም ሕጂ ቤተክርስቲያን ከይተረፈት ብጸልማት ያ ተጎቢያ ዘላ ምክንያቱ እግዚአብሔር ብርሃን እዩ አው ኻል ሓንቲ ጸልማት ከምዚ የለ ካው ሰማዕና መልእኽትና አኻትኩም ነግራ ንሳኢሎም ሐዋርያት እግዚአብሔር ብርሃን እዩ ማለት እኮ ኣብቲ እግዚአብሔር ዘሎ ኣብኮም ዓይነት ህይወት ክንነብር ይዝግባን ከምኡ ግን የለን ሕጂ ህይወትና ከምኡ ዝኸውን ህይወትና ብርሃን እግዚአብሔር ናብ ህይወትና ምስ ወረደ ብርሃንና ምስ በረሃልና ክብሪ እግዚአብሔር ካብ ልዕልና ምስ ወረደ ሽዑ ይጸልማት ዝቕንጠጥ ጎይታ ኢየሱስ ኣብ ዘመኑሲ حق زي نجر زنبرة خي مسلكم جن سألمات زجوزهم حزب نيرو أتي أبس سألمات زنبر حزبي عبي برهان كرينا إجزابير سلطانيو نجر جن كي سمعسي أذان ما اسمه ميلو إجزابير كي حويهم كاد بز حزب زرو كيديرو مسمع أبي أمه سلازق ويتا خمسيلو انبلتا وقعنا لكم سي أي ساعة خمنيلو كمرة وقعنا لكم أي ساعة خمن ألقينا لكم كاي بخوخو منير فتصيمهم تسمروا سبات አይነበሩ نأملاخ تسمعوا سبات አይነበሩ حجي ግን ካባና እግዚአብሔር ከሰምዖ ዝደሊ ሰብተሊ خري ይደሊ حق خان برهان كان نافي وتيلا أخلي زبر زلمنو زلو هيوت زصلو زلو نابرات صلو كافت زلو خوص زدلي تزلو هيوت زسچو سب تزنبرو زلو زصلو سب أملاخ كمزي كونن إلو زأمن سب كمزا عين سب እግዚአብሔር كري يدلم بونغونا مخنياتو እግዚአብሔር ندك إسرائيل بخنتي كونن ندك يعقوب بخنتي كونن ገጽ ይደለይን ይሉ بخنتو እግዚአብሔር አይዛረብን بخنتو እግዚአብሔር አይመርሕን ስለዚህ ብርሃን ካን حق ካን ለአኸለይ ናይ ኩሉ ግዜ መዓልትና ጸሎትና ይሆነልና ናይ ኩሉ ግዜ ቋንቋና ይሆን ያ ዝብርሃን ዝንተ ዘየለ ኣብ ጸልማት ኢና ነብር ፍልጠት ሒስከ ኣኻት ተርፍ ህይወት ዘይብሉ ሰብ ኮንከ ኣኻት ነብር ሃይማኖት ሒስከ ኣኻት ነብር ሃይማኖት ዘዓበ መጋረጃ እዩ ተዘዓበ ናይ ሰብ ጸልማት እዩ ሃይማኖት ተኽተሎ ጥራይ ኣይኮነን ንሓደ ነገር ልምዲ ተጌርካ ንሱ ሃይማኖትና ንሱ ሃይማኖት ዝኾነካ ሓቆይ ሙሴ እግዚአብሔር ምስ ቀረበስ ከምዚ ኢሉ ኣብ ቅድሚኻ ምሕረት ተዳርኺ በስ በጃኻ ባ ክብሪ ኻርየኒ ኢሉ በጃኻ ገጽ ኻርየኒ በጃኻ ክብሪ ኻርየኒ ከምዚ ኢሉ ጽሊ ሰብ ብዙሕ ዘሎ ይመስለኩም ንኣምላኽ ከምዚ ኢሉ ዝደልዮ ሰብ ብዙሕ ዘሎ ይመስለኩም ብዙሕ ሰብ ከምዚ ዓይነት ታሪኽ ይብሉ ከምዚ ዓይነት ህይወት ይብሉ ገጽ ኣምላኽ ንደሊ ሰባት ክንከውን ካብሎም ማዓንቲ ግን እግዚአብሔር ይዛረባሉ ክብሩ ንደሊ ብርሃኑ ንደሊ ሓቁ ንደሊ ኣምላኽ ኣብ ልዕሊና ሻይን ክገብር ኣብ ልዕሊና ብርሃኑ ክሰድድ ኣምላኽ ካብ ድንቁርናና ንኹላትና ይምለሰና ሰብ ድንቁር እዩ ደንቆረ ይቕየር እዩ ዘይሰምዕ ይኸውን እንታይ ይብላ ኣሎ ኣምላኽ ዘይስተውዕል ይኸውን ዘረባ ኣምላኽ ምስላ ይኾነ ሓሳብ ኣምላኽ ምስላ ይኾነ ስለዚ እዚ ሓቅዝን እዚ ብርሃን እዚ ናብ ህይወትና ኩሉ ግዜ ክመጽ ናብ እግዚአብሔር ንቕረብ ንእግዚአብሔር ከ እንለምኖ ኣምላኽ ብርሃን ካልኣኸለይ ንበሎ
ببرهان እግዚአብሔር ጥራይና ነፃ ንወፅእ ببرهان እግዚአብሔር ጥራይና ሓርነት ንረክብ ببرهان ኣምላኽ ጥራይና ናብ ክብሩ ንኣቱ ሎርድ ንበሎ ጎይታ ንበል ብርሃን ካልኣኸለይ ብርሃን ካደለ ኣብ ልዳተይ እናፀንዐት ፅበይኒ ኮይኑ መጽሓፍ ቅዱስ ኣምላኽ ንእግሪ መገድኻ ዘይድላ ኣምላኽ ብጣዕሚ ክንጠምዮ ክንፀምኦ እግዚኣብሔር ደልየና እዩ ብጣዕሚ እግዚኣብሔር ክንብል ኣምላኽ ይደልየና እዩ እቲ ብርሃንካን ሓቅኻን ለኣኸለይ ክንብል ኣለና እምበር ኣምላኽ ፀገም የብሉን ኣብ ጸልማት ዝነብር ህዝቢ ዓብ ብርሃን ከሪኦ ፀገም ኣይኮነን ዘሎ ጸልማት ንምድሪ እንዳሸፈና ብርሃንኪ በርሂልኪ ተንሲእኪ ብርህ ይኽብል ፀገም የብሉ ግን ኣልቂስናልኩም ሲ ኣይትበኺን ኢኹም ኢልዎ እምብልታ ነፊሕናልኩም ከበሮ ሃሪምናልኩም ከዓ ኣይትስዕስዑን ኢኹም ኢልዎ ሶ እግዚኣብሔር እንታይ ይግበሮም ከይምለሱ ኣነ ከዓ ከይሕወዮም ሲ ልቢ እዚ ህዝቢ ረጊድ ኢልዎ ንሙሴ ጳውሎስ ናብ ሰብ ቆሮንጦስ ክፅሕፍ ከሎ ከምዚ ኢልዎ መታን በዚ ጌርና ሂወትና ክንፍትሽ ኣብ ልብኹም ደኣሉ ዝፀበኩም ዘሎ እምበር ኣብ ልብና ስገፊሕ ኢልዎ ጳውሎስ ስሙዝ ላይፍ ይመርሕ ነይሩ ጥዑም ሂወት ይመርሕ ነይሩ ስለዚ እንታይ ኢልዎም ኣብ ልብኹም ንዓኻትኩም ግን ይፀበኩም ኣሎ you are not well ኢልዎ ፀበኩም ዘሎ ኣብ ልብኹም ኣባና ግን ገፊሕ ኢሉ እጅ ሓደ ኣብነት ክበኩም የሂወትኩም መፈተሽ ይኹነኩም ብፀጥታ ንሓደ ሰዓት 2-3 ሰዓት ብተመስጦኻ መንፈስከ ወፃኹም ንኣምላኽ ኣምልኾቶ ኢለኩም ዓብ ሆምወርክ ምኾነኩም መቸም ኣብ ቅድሚ ኣምላኽ ካብ ምዃን ንላዕሊ ጥዑም ንሰብ ሂወት የብሉ ዓቕሙ ግን ክሳብ ክንዱ ኢልተይኩም ኣይኮነን ኣብ ልቡ ይፀብኦ ይሰብ ስለዚ ኣምላኽ ነቲ ሰብ ክመልሶ ይደሊ ብርሃን ክሰደሉ ይደሊ ካብ ጸልማት ከውፅኦ ይደሊ ብርሃን ክዘርኣሉ ይደሊ ሓርነት ከልብሶ ይደሊ ብነፃነት ክመላለስ ክገብሮ ይደሊ ምክንያቱ ወዲ ሓራ እንተ ዳ ኣውፂእካ ውፅእ ሓራ ኢኻ ኣብ ሓደ ቦታ ጎይታ ኢየሱስ ክርስቶስ ብዙሕ ሓይሊ ክገብር ኣይከኣለን ይብል ገዲፎም ከይዱ ኣምላኽ ናይ ሰብ ምድላው ስለ ዝደሊ እዩ መልእኽቱ ናብ ደቂ ሰባት እዩ ዳትስ ዋይ ንዮሃንስ ቀቅድሚ ምሰደዶ ታይሎ መስለኩም ብብርሃኑስ ንቁርብ ግዜ ደስ ክብለኩም ደሊኹም ኢሎም ንቁርብ ግዜ ግን ደስ ክብሎም ደልዮም በን በትናቱ ብርሃን ስለዚ ጎይታ ታይሉ ዓለም ግብራ ክፍኡ እሞ ካብ ብርሃን ጸልማት ያተሓሪ ኢሉ ሕጂ ፀገም ኮይኑ ዘሎ ህዝቡ እዩ ጸልማት ዝሓሪ ካብ ብርሃን ጸልማት ይመርጽ ኣክንዲ ከምቲ በዓል ደማስቆ ሰብኣይ ርድኣና እግዚኣብሔር ዝብል እግዚኣብሔር ረድኤቱ ዝፅበ ሰብ ዝደሊ ሓገዙ ዝፅበ ሰብ ዝደሊ ከበሮ ምስ ወቕዕ ዝስዕስዕ ሰብ ዝደሊ እምብልታ ምስ ሃርመ ዝስዕስዕ ሰብ ዝደሊ መልቀስ ምስ ረኣየ ዘልቅስ ሰብ ዝደሊ ንሰብ ኤማሁስ ከምዚ ኢልዎም ጎይታ ቁሩብ ደንቂሮም ነይሮም እቲ ጎይታ ዝዛረቦ ዝነበረ ዘረባ ይስተውዕልዎ ይነበሩ ከምኡ ኣብዚ መንገዲ ከም ዘለኹ ነግረኩም ከምኡ ስለ ዝበለኒ ጎይታ ነቲ ኣምላኽ ዝዛረቦ ዘሎ ቋንቋ ዘይሰምዖ ሰብ ኣሎ ዘይርድኦ ሰብ ኣሎ ዳትስ ዋይ ካብቲ ምኽሪ ኣምላኽ ቁርብ እግሩን ድሕሪት ይተርፍ እሞ ካብቲ ሓሳብ እግዚኣብሔር ቁርብ እግሩ ይተርፎ እሞ ብብዙሕ ነገር ከም ማርታ ክጭነቕን ክሓስብን ይጅምር ማርታ ብብዙሕ ነገር ትጉሂ ትጭነቕ ይኽኢልዋ ተምፅኦ ዝነበረት ሪዝን ንሱ ይኮነን ሽግራ ማርያም ዘይትሕግዘኒ ንሱ ይኮነን ሽግራ ማርያም ሲ ከምዚ ናተይ ሂወት ትምራሕ ንድሕሪት ትመለስ ነይሩ ሓሳባ ምኽርን ሓሳብን እግዚኣብሔር ዝገዝኦ ሰብ ብርሃን ኣምላኽ ኣብ ሂወቱ ዝበርሃሉ ሰብ ብርሃኑ በሪህሉ ክብሪ እግዚኣብሔር ናብኡ ዝወፅእ ዘሎ ሰብ ግን ተንሲኡ እዩ ዝበርህ ኣብቲ ምኽሪ እዩ ዝነብር ሕሰብዎ እንዶ ባሕሪ ዝኣክል መቒሉ ኣውፂእዎም ምስ ጸልሞቶም ከምዚ ኢሎሞ ክበኺ ሓዲሮም ኒዕቆምን ኢል እግዚኣብሔር ኢያሱ ከዓ በሪህሉ ስለ ዘሎ እዚኦም ዳ እንጀራን በሪሎም ካብቲ ምኽሪ ካብቲ ሓሳብ ካብቲ ብርሃን እግዚኣብሔር እዮም ዘይረሓቑ እግርኻ ዘልሓጥ ምስ በለ ግን ካብቲ ብርሃን ካብቲ ናይ እግዚኣብሔር ነገር ልብኻ ይርሐቑ እሞ ኣምላኽ ህያው ከም ዝኾነ ንምሕሳብ ዓቕሚ እንዳሰኣንካ ትመፅእ ከም ሰብካ ክፅልምተካ ይጅምር ከም ማርታ ከዓ ዘረባ ማርታ ክትዛረብ ትጅምር ማርታ ሽዑ ይብል እግዚኣብሔር
ስለዚህ ደቂ እስራኤል ንኣምላኽዮም ረሲዖሞ ንኣምላኽዮም ሓሳቦም ከቋፅሮ ዘይከኣሉ ካብ ህይወት ኣምላኽዮም ቀስ ኢሎም ርሒቖም ኣእምሮኦም ጸልሚቱ ካብ ህይወት ኣምላኽ ከዓ ርሒቖም እቲ ዝነበረ ብርሃን ናይ እግዚኣብሔር ሰይጣን እንዳወሰደ መፅዩ ብዝተፈላለየ መገዲ እንዳሸርሸሮ መፅዩ ዳካ ዓናቕ ምስ ረኣኻስ ሕጂ ኸ እንታይ ክገብር ይኸውን ከዓ ትብል እምበር ብኣምላኽ ዶ ትዋላወል ኢኻ ብኣምላኽ ዶ ትጠራጠር ኢኻ ኣምላኽና ኣብ ሰማያት እዩ ዝደለየ ስለ ዝገብር ልብና ካብ ብርሃን እግዚኣብሔር ከይተርፈና ኢና ክንፈርሕ ዘለና ኣእምሮና ከይፅልምት ኢና ክንጥንቀቕ ዘለና እግዚኣብሔር ተናዒቐ ዝበለ ክብሩ እንዳገለጸ ተኣምራት እንዳገለጸ እንዳርኣዮም ይመፅዩ ሰብ ብርሃን በሪህሉ ንድሕሪት እንተደኣ ተመሊሱ ንወዲ ኣምላኽ ንርእሱ ይስቕሎ እንተልዩ ፍርዶ ዓብ ምዃኑ መፅሓፍ ቅዱስ ነግረና ነዚ እዩ ሓደ ግዜ ብርሃን ዝበርሃሎም ዝብል ነዚ እዩ ድሕሪኡ ሰይጣን ይፃወት ኣሎ ኣቦይ ዝገብሮ ይፈልጡን እዮም ዝበለ ጎይታ ነዚ እዩ ሰብ እንተደኣ ደንቂሩ እዩ ስለ ሓደ ንጹህ ሰብኣይ ብክሰስ ዝሰኣኑሉሲ ድሓንስቆሎ ኢሎሞ ምድሪ ኮነትን ጸልሚታ ኣእምሮኦም ይጸልሚቱ ካብ ህይወት ናይ እግዚኣብሔር እዮም ርሒቖም ብዙሕ ሰብ ከምኡ እዩ እዚ ዘመን እዚ ከምኡ ኮይኑ ዘሎ ሰይጣን ቀስ እንዳበለ ዝማረኻ ግዜ ኢና በፂሕና ኣምላኽ ኩሉ ግዜ ካብ ዝጥፋኣት እዚ ይሓልወና ካብ ጸልማት ይሓልወና ልቢ ሰብ ይተርፍ እዩ ነዚኡ ንደቂ እስራኤል ብልቦም ናብ ግብፂ ተመልሱ ዝብለና ልቦም ይተሪፍዎ እግሮም እዩ ዝኸይድ ነይሩ እምበር ልቦም ምስኦም ኣይነበረን ስለዚ እግዚኣብሔር ህያው ንምባል ዓቕሚ ይረኸቡ ደድሕሪ ኣምላኽ ንምኻድ ዓቕሚ ይረኸቡ ከልቅሱ ግን ዓቕሚ ረኺቦም ተራ ሓሳብ ክሓስቡ ግን ዓቕሚ ረኺቦም ንኽእላ ኢና ምባል ግን ዓቕሚ ስኢኖም ኣብ ህይወትካ ዘሎ ብርሃን እዩ ዘጉየካ ኣብ ህይወትካ ዘሎ ብርሃን እዩ ዝመርሓካ ኣብ ህይወትካ ዘሎ ብርሃን እዩ ከዓ ደው ዘብለካ ነዚኡ ነቲ ንሰምዖ ብግቡእ ክንሰምዖ እግዚኣብሔር ባርኸልና ክንብሎ ዘለና ጸልማተይ ግፈፎ ክንብሎ ዘለና ኣእምሮይ ክፈቶ ክንብሎ ዘለና እቲ ንሰምዖ እሱ እዩ ምሳና ክሓብር ዘለዎ ቃል ብቃል መፅሓፍ ቅዱስ ይብለና እቲ ዝሰምዖ ቃል ምሳታቶም ስለዘይሓበረ ኣይጠቆሞምን ኢሉ እንድሕር ዝተነግረ ቃል ዘይጠቂምካ በናይ ብርሃን ክትረክብ ትኽእል በናይ ብርሃን ክትመላለስ ትኽእል ኣይጠቆሞምን ምሳታቶም ስለዘይሓበረ እዩ ዘይጠቆሞ ደይነግረኩም እዚ ንሰምዖ ኣውድዮ ብትኽክል ተደይሰሚዕናዮ ኣይጠቕመናን ዝጠቕመካ ክትሰምዖ እንተኽኢልካ እዩ ብርሃን ይበርሃልካ ምክሪ ኣምላኽ ይኸብደካ ሓሳብ እግዚኣብሔር ይገርመካ ሽዑ ንሰብ ክትዕልሎ ምስ በልካ ሸውሃትካ ይዓፅወካ ኣይናይ እንታይ ታናይ ትማሊ እወ ታይዲ ናብኣ ይብል እንትብል ሽዑ ስኻ እንጀራና እንዳበልካሲ ኣንበጣ ኢና ይብለካ ሰብ ከምዘይሰምዑ እዩ ምስ እግዚኣብሔር ከምዘይተጓዕዘ እዩ ብልቦም ናብ ግብፂ ተመልሱ ልቦም ይዝሕጥ ኢሉ ተሪፍዎም ስለዚ ኸልቁሱ ሓዲሮም ክበኺ ሓዲሮም እግዚኣብሔርካ ንዕቆምን ኢሉ እቲ ብርሃን ኣምላኽ ኣብ ህይወቶም ኣይገዝአን ማዕረ ኣምላኽ ኣይከዱን እቲ ንሰምዖ መታን ክጠቕመና ፅቡቅ ጌርና ክንሰምዖ ኣምላኽ ዝደሊ ኣረ ገሊእ ሰብሲ ሓደ ግዜ ንኣውድዮ ምስ ሰምዖ መሲሎስ ይቐምጦ ዘይነግረኩም እቲ ድሰምዐ እዩ ዝደግሞ እቲ ደይሰምዐ ኣይደግሞን እዩ እኳ ደኣ ኣብ 50 ደቂቕ ኮይና ኣብ 4 ደቂቕ ጥዑም ሰሚዐ ድቃስ ይመፀ ክምላእ ይፅባሕ ዓቕሚ ሒደት ይሰብ ክነግረኩም ክንዲ ኣምላኽ ዝደለኻዮ ኣምላኽ ዝርከበልካ ክንዲቲ ዝደለኻዮ እዩ ሸውሃትካ ዝኽፈተልካ ከበሮ ክውቃዕ ከሎ ኣበይ ነርካ ይብለካ ኣምላኽ እምብልታ ክረም ከሎ ኣበይ ነርካ ደይትስዕስዕ መልቀስ ክኸውን ከሎ ዘይትበኪ እዩ ዝብለካ እቲ ኣምላኽ ድዛረቦ ዕለታዊ ከምኡ ከምቲ ቃል እንተዘይክእልና ግርመኩም ንተርፍ ኢና ካብቲ ሓሳብ እግዚኣብሔር ንተርፍ ኢና እንድሕሪት ደቂ እስራኤል ግርህ ኢሎም ንጎይታ ይሰምዕዎን ካብ መጀመርታ ዘይትነግረና ናይ ኩሉ ግዜ ዘረብኦም እዩ ኩሉ ግዜ ዝነግሮም ጎይታ ዘይትነግረና ከዓ ኩሉ ግዜ እዩ ዘረብኦም ዳሕር ግን ኢሎም ኣብ ቅድሚ መፋልስ ኣይድርብየኒ ኢልዎም ንሃዋርያት ከዓ ጠንቂቕዎም
ስለዚ ሃዋርያት ከይተረፈም ብጸልመቶም ግዜ ነይሩ ሰብኤማ ጸልሚትዎም እዋ ልቦም ንምእማን ዝደንጎየ ዓያሹ ኢሉ ክዛረብ ጀሚሩ ጎይታ እዮም ካ ጸልሚቶም ደንቂሮም ምክንያቱ ወዲ ሰብሲ ከምዚ ደይኮነን ዝፅሕፍ ዝብል ዘሎ እሱ ጥራይ ኣይኮነን ይነግሮም ነይሩ ምስኦም ከሎ እጂ ኢሎም መዓንቲ ለጠቕ ተዘይልካ ጭንቀትካ ይትኽእሎን ኢኻ ኢልካ ከሎ ነዚኣ ረጊፅካያ ትኸይድ ከይሰምዓካያ ትኸይድ ምስ ተጨነቀ ሰብሲ ኢሉ ንጎይታ ክነግረኩም እቲ መግደራ ምስ ረኸቦ እቲ ጭንቀት ምስ ረኸቦ ሽዑ ደስ ተውዕል መናፍስ ምስ ተጨንቕዎ ካብ ህይወቱ ምልቃቕ ምስ ኣበይዎ ዓቕሉ ምስ ኣፅበበ ዝገብሮ ምስ ጠፍአ ጸሊውን ከምዘይ እናገፍ ምስ ረአየ ሽዑኡ ክርድኦ ይጅምር ትሕት ዘይምባሲ እንታይ ዝብልዎ መከራ እዩ ስለዚ ጎይታ ምሕረት የውርደልና ለጠቕ ኢልና ንእግዚኣብሔር ክንሰምዖ እግዚኣብሔር ይሓግዘና ጊዜኡ ሓያል ጊዜ እንዲ ለጠቕ ምባል የድልየና ምስ ጎይታ ክንስጉም ምስ ጎይታ ከነኣን ክንኣቱ ንኣምላኽ ዝሕጉስ ውሉድ ኣብ ቅድሚት ኮይኖም ዝመርሑ ኣብ ቅድሚት ኮይኖም ዝጎዩ ብርሃኖም ዝበርህ ንጸልመቶም ዘብርሁ ተስፋ ንስኣኑ ተስፋ ዝኾኑ ሰብ ተጸልሚትዎ ከመይ ምዃኑ እየ ክነግረኩም ቀደም ኢየሱስ ክርስቶስ ሳቢዕንትኹም ከምሲ ቁዶ ትርእይዎ ይነበርኩምን ሕጅስ ንሓቂ ከይትእዘዝዋስ እንታይ ዓዚምኩም እንታይ ኮንኩም ኢልዎም ሰብ ንምንታይ ጸልሚትዎ ይበሃልኒ ክጽልምቶ ጥራይ ዘይብሉ ክድንቁር ጥራይ ዘይብሉ መሲህ እናተጸበኻ መሲህ ትሰቅል ኢኻ ሪቫይቫል እንዳተጸበኻ ኣምላኽ ሪቫይቫል ከምጽኡ ዝበሎም ሰባት ክተጥፍኦም ትኽእል ኢኻ ክትቀትሎም ትኽእል ኢኻ ኣብ ልዕሊኦም ክትለዓል ትኽእል ኢኻ ብርሃን መፀ ወይ ሞት ክትብል ትኽእል ኢኻ ስለዚ ካብ ብርሃን ኣምላኽ ኣይንርሓቕ ብርሃንና ክበርሃልና ክብሪ እግዚኣብሔር ክወፀልና ቀሪቡ እሞ ካብ ብርሃን እግዚኣብሔር ኣይንርሓቕ ሰብ እንተጸልሚትዎ ዝገብሮ ነገር የብል ደንቂሩ እዩ ዝተርፍ ደናቁርቲ መልእኽቲ ናይ ጎይታ እዩ ደናቁርቲ ኢልዎ ደንቆሮ ኾንኩም ኢኹም ዘይትሰምዑ ኾንኩም ኢኹም خبرة هاي مش ليش سعسع كويلهم قليل مسلا كوي كونن دغروم زلو انتاي كبر هاري ملنا دراي بولو انتاي كبر هاري ملنا غويتا خمس زبلنا بولو يلا كودا كله ملو ساعه سعيد جمرا بيلو بابيلو وصي زخي سلالو مشعو مويقو جمري بلامو باب زي سعس زي وداكا ابسورا زي بصح سلازي غويتا يردا حيلنا خم معلتاتنا خون كم بعد كالب كم بعد إياسو كل ساعة كابتنا إجزابير مخري كابتنا إجزابير قال كن رح إذا يقولنا نتأمل خزبله كن سمع إجزابير زلينا بزخلوها إجزابير يخبر سلازنا نسمع ما بقى سيولة طقم بالي تحت مبالي كلاتنا لطق كنا بريد لينا تحت مبالي لينا تدي كوينو وهو أكندي نايبرهان معالتات ندار أخذ رأي تنبر كل ساعة أما كرا أخذ تنبر أبشين كاتي أخذ تنبر كابز خلق زي أبهري وزعلنا نتسألي زابرم حسين بفتي موجس لاغني اسمهم سلاوقو ይህንን ያልኸውን ነገር አደርጋለሁ አለው እርሱም እባክህ ክብርህን አሳየኝ አለ Abre tu nafse na fakachi, kebrehela
ተመልክቷልና